ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ብዚ ናይ ሎሚ ሒዝናዮ ዘለና መደብ ጉዳይ ኣብ ዘተ ንንጥፈታት ጨንፈር ሚኒስትሪ ትምህርቲ ዞባ ማእከል ዝድህስስ ክኸውን እዩ። ነዚ ኣልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና መምህር በላይ ሃብተጋብር፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል እዩ። መምህር በላይ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሕራይ፣ ከምዚ ክጠቕሶ ዝጸናሕኩ ብዛዕባ ንጥፈታት ናይ ጨንፈርኩም ኢና ክንዘራረብ። ቅድሚኡ ግን ውጽኢት ናይ ተማሃሮ ኣብዚ ናይ ሎሚ ዓመት ኣካዳሚያዊ ትምህርቲ ኣብቲ ናይ ቀዳማይ እብረ ከመይ ይመስል ነይሩ ብዝብል መደብና ክንከፍቶ። ሕራይ፣ የቐንየለይ። መጀመርያ እዚ ናይ 2018 19 ዓመተ ትምህርቲ ቀዳማይ ሴሚስተር ኣብ ጥሪ ተኻይዱ፣ ገምጋም ከኣ ካብ ቤት ትምህርቲ ጀሚርካ ብክላስተር፣ ብንኡስ ዞባ፣ ብዞባ ተኻይዱ። ውጽኢት ክረአ ከሎ በብደረጅኡ ይፈላለዩ። ንኣብነት ኣብ መባእታ ልዕሊ 95 እዩ። ኣብ ማእከላይ ደረጃ 80፣ ካልኣይ ደረጃ ከኣ 81 እዩ። ሕጂ እንታይ እዩ እዚ ዝሕብረና? ኣበየናይ ድኽመታት፣ ኣበየናይ ዓይነት ትምህርቲ፣ ስለምንታይ ዝብል ኩሉ ገምጋም ተገይሩሎም ብደቂቑ። ኣብዚ ናይ ቀዳማይ ሴሚስተር ገምጋም ብመሰረቱ ንምንታይ ይጠቕመካ? እቲ ድኽመታትካ ኣላሊኻ ንዕኡ ንምፍዋስ እዩ። ነፍሲ ወከፍ መምህር ከኣ ነቲ ዘለዎ ድኽመታት ኣብዚ ካልኣይ ሴሚስተር መደባት ኣውጺኡ ከም ዘመሓይሾ ይግበር ኣሎ። ኣብ ካልኣይ ሴሚስተር ከኣ እቲ ውጽኢቱ ክመሓየሽ ተስፋ ንገብር። ዝያዳ ሕጂ እቲ ውጽኢት ናይ መን ንርኢ፣ ናይዘን ክልተ ብናይ ትምህርቲ ወይ ከኣ ቤት ትምህርቲ ብወጻኢ ብኤክስተርናል ኤግዛም ዝግበረለን ሻምናይ ክፍልን 12 ክፍልን ኣለዋና። ስለዚ ነዚኣቶም ከኣ ብዝተኻእለ መጠን ደገፍ ክግበረሎም እዩ። ድኻማቶም እናለለኻ 11 ክፍሊ ኣበይ ድኻማቶም፣ ሻምናይ ክፍሊ ኣበይ ድኻማቶም፣ ብመሰረቱ ካብ ታሕቲ እንዲ ዝጅምር፣ ግን ዝያዳ ከኣ ደገፍ ከም ዝረኽቡ ከኣ ይግበር። እዚ ከኣ እንታይ እዮም ዝገብሩ? ነፍሲ ወከፍ ቤት ትምህርቲ ናይ ካልኣይ ደረጃ ዲፓርትመንት ሄድስ ኣለዉ። ብዓይነት ትምህርቲ ተወዲቦም ኣበየናይ በጺሖም፣ ነፍሲ ወከፍ ቤት ትምህርቲ ኣበይ ኣበይ በጺሖም ኣለዉ፣ ኣበይ ድኽመታት ይረአ ኣሎ ገምጊሞም ምምሕያሻት ከም ዝገብሩ ይግበር። ዝያዳ ኣብዚ ሕጂ እንታይ ዝረኣየካ፣ እቲ መጠን ምቁራጽ ኢና ንሕና፣ እቲ ዌስቴጅ ንብሎ ወይ ከኣ እቲ ብኽነት ንዑ ንምጉዳል ኢና ታሽ ንገብር። ምጉዳል ናይ ብኽነት ወይ ከኣ ምቁራጽ ከኣ ምስቲ ዝሓለፈ ዓመታት ክትሪኦ ከለኻ ብተዛማዲ ደሓን ኣለና። እታ ዝለዓለት ኣብ ካልኣይ ደረጃ 4.1 ካብ ሚእቲ ኣሎ። ኣብ መባእታ 1.2፣ ኣብ ማእከላይ ደረጃ እውን ተመሳሳሊ ሓደ ነጥቢ ገለ እዩ። ስለዚ ተኣመሓይሽና ኣለና። እሱ ዘገድሰካ እንታይ እዩ? ናይ ምሕላፍ መጠን ክብ ክብል ኣለዎ፣ መጠን ምቁራጽ ከኣ ክጎድል ኣለዎ። እዚ ሕጂ ጻዕሪ ናይ መን እዩ? ናይ ቤት ትምህርቲ ብዓብዩ፣ ልዕሊ ኩሉ ከኣ ናይ ወለዲ። ተምሃራይ ኣብ ትምህርቲ ክግደስ ከም ዘለዎ፣ ክቋርጽ ከም ዘይብሉ እንድሕር ጌርካ፣ እቲ ንብሎ ዘለና ክመሓየሽ ይኽእል እዩ። ሕራይ፣ ጽቡቕ መምህር በላይ፣ ብፍላይ ተምሃሮና ግን ኣበይ እቲ ሓያል ጎኖም፣ ኣበይ ከ ድኽመታት ዘለዎም? ማለት ብፍላይ ኣብተን ዓይነታት ናይ ትምህርቲ። ሕጂ እንታይ ኢና ንብል ንሕና ኣብቲ ገምጋምና ክንሪኦ ከለና፣ ብመሰረቱ እተን ድኻማት እንድሕር ርኢና ኣብ ቋንቋ ኣደ፣ ኣብ መባእታ ተርኢና፣ ምልከቶም ከምቲ ዝድለ ኣይኮነን። ሕጂ ንሱን ወድኹም እንተራኢ ከማን ኣብ ቋንቋ ኣደ እንዳዓበየ ከም ዝኸይድ፣ ቅድሚ ሕጂ ኣብ መባእታ ጥራሕ ዝነበረ ስጋዕ ማእከላይ ደረጃ ይኸይድ ኣሎ። ኣብዚ ኸኣ መምሃራን ንዕኡ ዝምህሩ ተመሪጾም፣ ብክፍሊ ሓፈሻዊ ትምህርቲ ስልጠና ተዋሂቡ፣ እንደገና እውን ብዞባ ስልጠና ተዋሂቦም፣ ንኣገባብ ኣመሃህራን ኣገማግማን ዝምልከት ተዋሂቦም፣ ተምሃሮ ከኣ ከም ዝግደስሉ ይግበር ኣሎ። ደረጃ ብደረጃ ኣብ ሓደ እዋን ዝመሓየሽ ኣይኮነን፣ ግዜ ዝወስድ እዩ። ብደረጃ ብደረጃ ዝመሓየሽ። ኣብቲ ላዕለዋይ ደረጃ እንተመጺእና፣ ስለምንታይ ይደኽሙ እንድሕር ኢልና፣ ብመሰረቱ ናይ ገዛ እዩ፣ ናይ ተምሃራይ እዩ። ኣብ መምሃራንና ንሕና ምሉእ እምነት ኣለና። ኣነ እንታይ እየ ዝብል ዘለኹ፣ ኩሎም መማህራንና ውጹኣት እዮም ገለ መለ ኣይኮንኩን ዝብል ዘለኹ፣ ግን ክመሃር ንዝደለየ ባይታ ኣለዎ፣ ክመሃር ይኽእል እዩ። ኣበይ ድኻማት ዝረአ እንተኢልና፣ ኣብ ተምሃሮ ኣብታ ቁጽርን እንግሊዝን እየን። ሕጂ እዘን ክልተ ሳብጀክት እዚአን እንተርኢናየን ወሰንቲ እየን። ኣብዚአን ሓያል ዘይኮነ ተምሃራይ ንቐጻሊ ኣብ ኩለን ዓይነት ትምህርቲ፣ ኣብታ ፊዚክስ ድያ፣ ኣብታ ኬሚስትሪ ድያ፣ ኣብ ኩሉ ክትረኽቦም እያ። ኣንቢቡ ክርዳእ ዘይክእል ተኾይኑ እታ ቋንቋ ጸገም እያ። ክቕምር ገለ ዘይክእል ተኾይኑ፣ ካልኩሌት ክገብር ዘይክእል ተኾይኑ፣ ኬሚስትሪ ኣብ ፊዚክስ ከኣ እታ ቁጽሪ እያ። ስለዚ ነዚአን ሓያል እንተ ደኣ ኮይኑ፣ ብመሰረቱ እታ እንግሊዝ እውን ንኹሉ ዓይነት ትምህርቲ ስለ ተጠቓልል፣ ሓያል ክኾኑ እንታይ ንገብር ሕጂ? ዝያዳ ኣብዚአን ንጸቅጥ። ኣብዚአን ጸቒጥካ ነቲ ቆልዓ ብዝተፈላለየ መንገዲ ከም ዝሕይል ንምግባር፣ ዕዮታት ከም ዝበዝሕ ምግባር፣ ከም ዝእረመሎም ምግባር፣ ብፍላይ ቁጽሪ ኤክሰርሳይስ እዩ። ዝበዝሕ ልምምድ ዝተዋህበ ቆልዓ ውፅኢቱ ፅቡቕ እዩ። ምክንያቱ ልምምድ እንድሕር ጌርካ ጥራሕ ኢኻ ታች ትገብሮ። ኣብ ቋንቋ እንግሊዝ እውን ተመሳሳሊ። ሕጂ ኣብቲ ግራመር ዶ ገለ መለ ዘይኮነስ ክዛረብ ኣለዎ፣ ኮንፊደንስ ክሕድር ኣለዎ፣ ነብሰ ተኣማንነት ክሕድር ክኽእል ኣለዎ። ዝተኻእለ መጠን ከዓ መምሃራና ይግበር ኣሎ። ካብ ቤት ትምህርቲ ናብ ቤት ትምህርቲ ግን ክፈላለ ባህርያዊ እዩ። ብፍላይ እዚ ውፅኢት ክትጠቕሰልና ዝፀናሕካ መባእታ 95፣ ኣብ ማእኸላይ 80፣ ኣብ ካልኣይ 81 ሚእታዊት ንብል ኣለና። ብዝርግሐ ክንሪኦ ከለና ኸ ኣብ ዞባ ማእከል ሲ ብዝርግሐ ከመይ ዘሎ እቲ ውፅኢት? ዝርግሐ ዕድል ናይ ትምህርቲ መጀመርያ ኣብዚ ዞባና 343 ትካላት ናይ ትምህርቲ ኣለዋ። ካብኣተን ተን 100 ዝኾና ናይ መዋእለ ህፃናት እየን፣ ትካላት መዋእለ ህፃናት እየን። ኣብ ገጠር እውን ተመሳሳሊ። ኣብ ገጠር ሕጂ ዕድል ናይ መዋእለ ህፃናት ከይሰኣን CCG ዝበሃል ኣሎ፣ ኮሚኒቲ ዘካይዶን ኣለዋ። ዝኾነ ህፃን መዋእለ ህፃናት ስኢኑ ዝምለስ የለን። ተገይሩሉ ኣሎ። ካብዚ ሓሊፉ እንታይ ገይሩ ኣሎ ሕጂ ሚኒስትሪ ትምህርቲ? ኣብ ነፍሲ ወከፍ ቤት ትምህርቲ ናይ መባእታ ክልተ ክላስ ድየን ገለ መዋእለ ህፃናት ምስአን ተላጊበን ከም ዝኸዳ፣ ኣክንዲ መዋእለ ህፃናት የብልናን ገለ ዝበሃል ናይ KG ኣብኡ ከም ዝጅምር ይግበር። ኣብኣ ከሎ ከዓ ኣብታ መባእታ ከም ዝመፅእ እቲ መደብ ተታሒዙ ዝስርሓሉ ጀሚሩ ኣሎ። ስለዚ እቲ ዕድል ፀገም ዘለዎ ኣይኮነን። ብዝርግሐ ተሪእና እውን ኣብ ዞባ ማእከል ብዙሕ ናይ ፀገም ናይ ዝርግሐ የብልናን። ፀገም ኣብ እንታይ ኣሎ? ቁሩብ ከም ፀገም እውን ተጠቕስናዮ ኣብዚ ናይ ምብራቕ ወፃድፍ ኣብ በዓል ትሬድሺ ጠማምዖ ሕጂ እንታይ ጌርና ኣለና ንሕና? ኣብ ክንዲ ንጉልዒ ዝመፁ ኣብአን ፊደር ስኩልስ ከፊትና ሰን መገብቲ፣ ብውሕዱ ሲ ህፃናት ስለ ዝኾኑ ኣብታ ከባቢኦም ካብ ቀዳማይ እስካዕ ሳልሳይ ከም ዝመሃሩ ቁሩብ ከዓ ድልድል ምስ በሉ ከዓ ንጉልዒ ከም ዝኸዱ ይግበር። ምስቲ ብዝሒ ርኢና ግን ሕጂ ካብታ ናይ መገብቲ ኢልናየን ዘለና ኣብቲ ስሩዕ ዝኾነ ናይ መባእታ ክንቅይረን ንኽእል ኢና። ብዝኾነ ኣብቲ ዞባ ፀገም የብልና። ኣብታ ብፍላይ ኣብ በዓል ድርፎ፣ ኣብ በዓል ጉልዒ እቶም ተምሃሮ ኣብኡ ተማሂሮም ዝዓበዩ እዮም ዝምህሩ ዘለዉ እቶም ደቆም። ሕጂ እዚኣ ናይ ብሓቂ እሳ እታ ኣብ መወዳእታ ሲ ተማሂሮም እንታይ ገይሮም እንዲ? ተማሂሮም ሕብረተሰቦም የገልግሉ ኣለዉ። ኣብቲ ዓዲ ኣለዉ፣ ኣብቲ ዓዶም ከዓ ንኣሕዋቶም ይምህሩ ኣለዉ። ከምዚኣ ገይራ እዚ ከዓ ምትሕብባር ናይ ምክልኻል ኣለዎ። ብጣዕሚ ኣብኡ ግዱስ ታሽሚ ዝውሰደሉ ክምህሩ ኣለዎም እዩ ዝበሃል። ይምህሩልና ኣለዉ፣ ሽግር ዘለዎ የብልናን። ሕጂ ዋላ ናብ መባእታ እንተዕቢናዮ ሲ ፀገም ናይ መምህር ኣየጋጥመናን እዩ። ኣብቲ ውፅኢት እንተሪኢኻዮ ካብ ናብ ይፈላለ እዩ። ኣብ ገለ ቤት ትምህርቲ 80 ካብ 100 ተሕልፍ ትኽእል እያ፣ ኣብ ገለ ከዓ 70 ካብ 100 ተሕልፍ ትኽእል እያ። እዚ ኣቨሬጅ ኢና ንዛረበሉ ዘለና፣ 80 ካብ 100 ገለ ንብል ዘለና ፍልልይ ኣለዎ። ኣብ መባእታ ግን ብዙሕ ፍልልይ የብሉን። ፍልልይ ኣበይ ዝመፅእ? ኣብቲ ናይ ካልኣይ ደረጃ እዩ ዝመፅእ እቲ ፍልልይ። ኣብቲ ናይ ካልኣይ ደረጃ ግን ገዛ እርሱ እንታይ ናይ መምሃራን ምብኳር፣ ደንጊኻ ናይ ምኻድ፣ ናይ መጓዓዝያ ፀገም ኣጋጢሙ ንምምኽናይ ዝታት የጋጥም እዩ። ንዑ ከዓ ንቃለሶ ኣለና። ብዝተኻእለ መጠን ሕጂ ፍተን ገጠር እንታይ ኢና ንገብር ዘለና? መንበሪ። ሕጂ ፍቲ መንበሪ ዘሎ ፀገም ዘለዎ ኣይኮነን። መንበሪ ስለ ዘለዎ ንኣስመራ ክመላለሱ ብዙሕ እንታሽሙ ኣይኮነን። እቶም ዝመላለሱ ግን ፀገም ናይ ምብኳር ኣሎ። እሱታት ስለ ዘጋጥም ነቲ ትምህርቲ ከዓ ብኣሉታ ክፀልዎ ይኽእል እዩ። ኣብ ኣስመራ ግን ሽግር ዘሎ ኣይኮነን። ፅቡቕ መምህር በላይ፣ ብፍላይ ኮሚቴታት ወለዲ ኣብዘን ኣብያተ ትምህርትና ክሳብ ክንደይ ሓያላት እዮም? ክሳብ ክንደይ ንመስርሕ ምሃር ምስትምሃር ደፋእ ስጉምቲ ይወስዱ? ሕጂ ምናልባት ኣብ ገለ ኣብያተ ትምህርቲ ከምዚ ሞያውያን ካብ ዝተፈላለየ ሞያ ማለት ጥርንፍ ኣቢሎም ከም ኮሚቴታት እውን ደበገስዎም ኣለዉ ከም ዝሰምዕናዮ እሞ እዚ እንታይ ውፅኢት ኣለዎ? እወ፣ ሕጂ እዘን ኮሚቴ ወለዲ በቲ መምርሒ ካብ ህዝቢ እዩ ዝምረፅ፣ ካብ ወለዲ እዩ ዝምረፅ። እንታይ ፀገም ግን ትርእየሉ? እቲ ወላዲ ኣብቲ መስከረም ምስ መፀ ሓደሽቲ ኩሉ እቲ ወላዲ እውን ኩሉ ፋለጥ ማለት ኣይኮነን። 1000 2000 ሰብ ተኣኪቡ ኮሚቴ ምረፁ ይበሃል እሞ ከም ባህሊ ብዙሕ ታሽሙ ኣነ ክኸውን ገለ ዝብል የለን። ደሓን እከለ ኮነልና ኢልካሲ ክትወጋገን ኢኻ ትደሊ። ኣብዘን ኮሚኒቲ ስኩል ግን ነዊሕ ክሰርሑ ይፀንሑ እሞ የለልይዎም ነቶም ሰብ። ሕጂ ነቶም ሰብ መሰለለዩ ገሊኡ ሓኪም፣ ገሊኡ ኢንጂኒየር፣ ገሊኡ ኣካውንቲንግ፣ ገለ መለ ገለ ዓቕሚ ዘለዎም ነቲ ቤት ትምህርቲ ክሕግዝዎ ዝኽእሉ መሪፆም ኣብ ህዝቢ የቕርብዎም። እዚኦም እከለ እከለ በሃሉ ነዚ ቤት ትምህርቲ ከዓ ከኣልይዎ ኢልና ታሽሙ ንገብር። ካብዚ ዝሓይሽ ተለኩም ከዓ ክትቡና በሃሉ። መብዛሕትኡ ግዜ ብከምዚ ይኸይድ ኣብተን ኮሚኒቲ ስኩል። ሕጂ ተሪኢኻዮ ከም ውፅኢት ኣገዳሲ እዩ። ምክንያቱ ብዛዕባ ትምህርቲ ኢና ንዛረብ ዘለና። ብዛዕባ መጻኢ ዕድል ናይ ህፃን ኢና ንዛረብ ዘለና። ብዛዕባኡ ንዛረብ ተኮይንና ብቑዕ ዝኾነ ኣላይ ክረኽቡ ክእሉ ኣለዎም። ተራ ናይ ኮሚቴ ወለዲ ከዓ ቀሊል ኣይኮነን። ኣብ ምንታይ ክነጥፉልካ ክእሉ መስለካ? ንመምሃራን ክጉስጉሱልካ ክእሉ፣ ዓቕሚ ዘለዎም ባዕሎም እውን ክምህሩ ክእሉ፣ ክኢላታት ኣምፂኦም እውን ስልጠና ክውድቡ ክእሉ፣ ኣብ ተምሃሮ ዲስፕሊን ክጉስጉሱ ክእሉ፣ ኣብ ጥዕና ክጉስጉሱ ክእሉ። ብጣዕሚ እንታይ ሽሙ እዚ ውፅኢታዊ እዩ። ስለዚ ኣብ መብዛሕትኡ ኣለልዮሞም ስለ ዝፀንሑ ይመርፅዎም እዮም። እቲ ብትምህርቲ፣ እቲ ተራ ናይቶም ኮሚቴ ከዓ ኣዝዩ ዓብዪ እዩ። ኣብ ዞባ ማእከል ተራ ናይ ኮሚቴ ወለዲ ቀሊል ኣይኮነን። መምሃራን ክቆፅሩ ድዮም? ብዙሕ ተራ ኣለዎም። ስለዚ ውፅኢታዊ ኢልና ኢና ንኣምነሉ። ሕራይ፣ ኣብ ዞባ ማእከል ብፍላይ ዘና ኣብ ኣብያተ ትምህርቲ ከም ተበግሶ ተወሲዱ ዘሎ መምህራን ደቂ ኣንስትዮ ደቀን ዘውዕላሉ ክፍልታት ተፈልዩ ኣብ ነፍሲ ወከፍ ኣብያተ ትምህርቲ ጀሚሩ ኣሎ። ብዘይካዚ እውን ደቂ ኣንስትዮ ተምሃሮ ኣብ እዋን ፅግያት ክጥቀማሉ ዝኽእላ ክፍልታት እውን ተፈልዩ ኣሎ። እዚ ከም ተመክሮ ከመይ ይኸይድ ኣሎ? ንኻልኦት ከ እንታይ ትምህርቲ ክህበና ክእል ንኻልኦት ዞባታት? እዋ፣ ሕጂ ስለምንታይ ኢና ከምኡ ጌርናዮ? ዋላ ደንጊና ኢና ፀኒሕና ከማን ዘይስተባሃልናሉስ ኣይረኣናዮን። ግን ኣብዚ ናይ ሃማደኤ ተገብረ ሲምፖዚዩም ገለ ከም ሕቶታት መፅዩ፣ ኣብ ሚኒስትሪ ዜና ተወዲቡ ዝነበረ እውን መደብ ሰይዳ ገለ ኣብኡ እውን ካልኦት ትካላት ዝገበራ ነይረን፣ ከም በዓል ኢንሹራንስ ገይረን ከም ዝገብራ ተባሂሉ። ኣባላቶም ደቂ ኣንስትዮስ ብከምዚ ሕዝወን ገለ እዚ ናይ መፅንሒ ቆልዓ ኣለዎም፣ እተን ኣዴታት ከዓ ቀሲነን ዝሰርሓ ተባሂሉ። ስለምንታይ ደይግበር? ዋ፣ ኣይስተባሃልናን። እንታይ ኮይኑ ዘይግበር? ክግበር ይኽእል ኢልና ኮይና መደብ ሒዝናዮ ሕጂ። ሕጂ ነዛ መደብ እዚኣ ንሕና ንመን ኢና ንነግር? ነቶም ዳይሬክተራት ኢና መጀመርያ። ምንታይ ጀሚርና? ብካልኣይ ደረጃስ ኣፅብ ኣቢልና እንተጀመርና ሓይሽ ኢልና ወኪል ካብ ዞባ ጌርና ኣሎ ንዓኡ ትከታተል። ዳይሬክተራትና ኣነ ብጣዕሚ እየ ዘመስግኖም፣ ፀዊዕና እዮም። ከምዝን ከምዝን መደብ ኣሎ። ኣብዚ እዋን እዚ ከዓ መብዛሕትአን መምሃራንና ካብ ኮሌጅ ዝመፃ ዘለዋ መንእሰያት እየን። መርዓ ኣሎ፣ ጥንሲ ኣሎ። ቆልዓ ምስ ወለደት እንታይ የጋጥም ነይሩ እንተኢልና፣ ምቁራፅ። ቆልዓይ መን ክሕዘለይ? ናይ ብሓቂ ሸቃሊት ክትቁፅር ተኮይና ከዓ ምስቲ ቁጠባ ገለ መለ ፀገም ኣሎ። ከይዳ ንሓማታ ከተብፅሕ ካብ ሓደ ገዛውቲ ናብ ሓደ ገዛውቲ ኮለል ኣሎ። እንታይ ኣምፅኦ እዚ? ስለዚ እዚኣ ሲ ብከምዚ ክንገብራ ኢና ኢሎም። ምስ መን ኮይኖም ገይሮሞ? ምስቶም ኮሚኒቲ። ኮሚቴ ወለዲ ኮፍ ኣቢሎም፣ ዘትዮም፣ ከምዝን ከም ገይሮሞ። ሕጂ እንታይ ከፈቲሕልና ተኢልና፣ እምባ፣ ቀሲነን ደቂ ኣንስትዮ ስርሐን ኣይቋርፃን እየን። ዝተማሃረሉ ከዓ ብኽነት ኮይኑ ይተርፍን እቲ መንግስቲ ወፃኢ ዝገበሮስ ኣብ ግብሪ ይጥቀማሉ ኣለዋ። እሳተን ከዓ መነባብርአን ይመርሓ ኣለዋ። ቆልዕተን ከዓ ብዘይ ፀገም እንዳተኸታተላ ኣብ ክላስ ፀኒሐን ምፅእ ኢለን እቲ ቆልዓ ርአ። እቲ ቆልዓ እውን ፍቕሪ ኣለዎ ማለት እዩ። ኣዲኡ ትፍለየን ኣላ። ምፅእ ኢላ ኣብታ ዕረፍቲ ዘላታ ጥቢባቶ ተኸይዳሲ ቀሊል ነገር ኣይኮነን። ኣብኣ ከዓ እንታይ ትግበር? ሰራሕተኛ ከዓ ኣላተን። ቤት ትምህርቲ ዝቆፅራ ማለት እዩ። ሕጂ ኣብ ገለ እንታይ ገይሮም ኣለዉ? ምእንቲ ዋንነት ክስምዐን ሼር ትገብር ከዓ እታ መምህር። ኩለን ኖሚናል ዝኾነ ገለ ስማዊ ዝኾነ ውፅኢት ገይረ ናተን ማለት እዩ። እታ ሰራሕተኛ ከዓ ብግቡእ ሒዛሃለን ትፀንሕ። ቀሲነን ዝሰርሓ እዚኣ ጌርናያ። ሕጂ እንታይ ይተርፈና ተኢልና፣ ኣብ ሃይ ስኩል ዝጀመርናዮ ኣብ ጁኒየር ኣትዩ፣ ኣብ መባእታ ኣትዩ። ብፍላይ ኣብ በዓል ሰምበል ቤት ትምህርቲ ሲ ዳይሬክተር እቲ ዮናታን ናይ ብሓቂ መንእሰይ እዩ። ካብ ስብርባር ጠዋሉ ገይሩስ ዓራት ናይቶም ቆልዑ እዩ ሰሪሑሎም። ኣክንዲ ካብ ዕዳጋስ ሰሪሑስ መደቀሲ ኣዳልዩሎም። እንታይ ስለ ዝኾነ? ስለ ዝተበገሰ ጥራሕ እዩ። እንታይ የምህረና ሕጂ? ዘይግበር ነገር የለን፣ ጥራሕ ተበገስ ማለት እዩ። እተን መምሃራን ከዓ ኣመስጊነን ቀሲነን ከዓ ይኸዳ ኣለዋ። እዚኣ ሓንቲ ካብታ ዓዊትናላ ዘለና። ዝያዳ ሕጂ እንታይ ኢና? ከመይ ገይሩ ይድልድል፣ ከመይ ገይሩ ይፅብቕ፣ ከመይ ገይሩ ቀፃልነትና ንረጋግፅ ኢና እዚኣ ንደሊ። ኣነ ካብ 100 ካብ 100 እቶም ኮሚቴ ወለድን ዳይሬክተራትና ምስጋና ኣብፅሐዮም ክገብርዎ ከም ዝኽእሉ እፈልጥ እየ። ቀፃልነት ከዓ ኣለዎ። መማህራን ደቂ ኣንስትዮ ከዓ ከይተሰከፋ ስርሐን ክቕፅላ እየን። ብፍላይ ኣብታ ናይ ተምሃሮ ደቂ ኣንስትዮ ኸ? ኣብ ናይ ተምሃሮ ደቂ ኣንስትዮ እዚኣ ነዊሕ ክትዘረበላ ፀንሐት እንድያ። ሕጂ ብታ ናይ ስልጠና መምርሒ ኣሎ ኣብቲ ሚኒስትሪ ትምህርቲ፣ እዛ ሚኒስተሪያል ሃይጂን ማኔጅመንት ገለ ትብል። ደቂ ኣንስትዮ መብዛሕትኡ እንተርኢናየን እቲ ናይ ኣብያተ ትምህርቲ ዓይኒ ምድሪ ዓዳሚ ኣይኮነን። ምስ ናይ ደቂ ተባዕትዮ ይሕወስ፣ ስክፍታ ኣለወን። ንኣሽቱ ብምዃኖም እቲ ባህርያዊ ፅግያት ታሽሙ ክፍጠር ከሎ ከዓ የብኩራ ወይ የቋርፃ፣ ይስከፋ፣ ብዙሕ ነገራት እዩ ዘጋጥመን። ነዚኣ ኸ እንታይ ኢና ጌርና? ናይ በይነን ዓይኒ ምድሪ ከም ዝህሉ፣ ማይ ከም ዝዳለወለን፣ ሳምና፣ ሞዴስ፣ ቅያር ከዓ ዲቪዛ ኣብታ ታሽሙ። እዚኣ ሕጂ ንዓኣ ትከታተል ከኣ ኣላተና ምስኣተን ካብተን ተምሃሮ ከጋጥማ ከሎ ሞዴስ ኣብኡ ተዳልዩላ ኣሎ፣ ዲቪዛ ኣሎ፣ ሳምና ኣለዋ፣ ሽጎማና ኣለዋ፣ በዚኣ ከዳ። እዚ ጀሚርናዮ ኣለና። ጀሚርናዮ ኣለና ክንብል ከለና ሕጂ ዝያዳ ከነደልድሎ ኣለና፣ ቀጻልነቱ ከኣ ከነረጋግጽ ክንጽዕር ኢና። ውሕስነተን ግን ኣረጋጊጸን ኮንፊደንስ እውን ኣሕዲረን ኣለዋ ማለት እዩ። ትምህርቲ ከኣ ክቕጽላ እዩ። ብፍላይ ኣብዚ ናይ ዝሓለፈ ነዊሕ እውን ተኸታቲልናዮ፣ እዚ ናይ ክትዕ ብቋንቋ እንግሊዝ ኣብ መንጎ ተምሃሮ ኣብ ዞባ ማእከል ደሓን ዝኾነ ኣንፈት ዝሓዘ መስል። ስለዚ እንታይ እቲ ናትኩም ውጥን? ጀግ ኣብታ መጀመርያ ዓመታዊ ትምህርቲ ክጅምር ከሎ 18ን 19ን ኣብ ዞባና ኣሃዱ ባህሊ ጥዕና ኣለሃና። ንጥዕና ዝከታተል ሰብ ኣሎ፣ ንባህሊ ዝከታተል ኣሎ፣ ንስፖርት ዝከታተል ኣሎ። ሕጂ ብታ ናይ ባህሊ ንጽባቐ ጽሕፈት፣ ንክትዕ፣ ንመደረ ይምልምሎም እዩ። ካብ ቤት ትምህርቲ ይጅምር። ካብ ቤት ትምህርቲ ጀሚሩ ከዓ ብዞባ፣ ብንኡስ ዞባ፣ ብክላስተር እንዳገበረ መፂኡ ብዞባ ደረጃ ከዓ ኣብ ውድድር ይቐርቡ። ኣርእስቲ ከዓ ይወሃቦም። እተን ኣርእስቲ ይምረፃ። ሕጂ ሓረስታይ ዶ ነጋዳይ ገለ መለ ከምኡታት እንዳበልካ ትቕርብ። ንሃገራውነት ዘደልድል ክትዕ ከም ዝገብሩ። ልዕሊ ኩሉ እንታይ ሕጂ ሓደ ምልከት ቋንቋ ከም ዘሕድሩ ምግባር። ካልኣይ ነብሰ ተኣማንነት ወፂኦም ክምድሩ ኣለዎም፣ ክሓፍሩ ከም ዘይብሎም ንሪኦ ኣለና ኣብዚ ሜድያ። ናይ ብሓቂ ኢኻ ትኾርዕ። ገሊኦም እንታይ ይብሉኻ ሕጂ፣ እዞም ቆልዑ ተቕርብዎም ዘለኹም ሲ ናይ ደገ እዮም ሓቂ ይብሉኻ። እንታይ ናይ ደገ? ናህና ኸ ምሂርና ንሕና ከምኡ ክንገብር ኣይንኽእልን ዲና? ናይ ደገ ኣይኮኑን እዚኦም፣ ደቅና እዮም። ኣብዚ እዮም ተማሂሮም። ብትምህርትን ባዕሎም ከዓ ኣብ ገዝኦም ዘማዕበልዎን እዩ። እዚ ክንኣምነሉ ክንክእል ኣለና። ሕጂ እንታይ ማለት እዩ? ከምዚኦም ዝኣመሰሉ ቆልዑ እንተለዉ ሲ ዋይ ካልእ ከምኡ ዘይገብር? እንታይ ኮይኖም እቶም ቆልዑ ካልእ ዘይገብሩ? ግዜ ማለት እዩ። ግዜ ብግቡእ ትጥቀመሉ ተኾንካስ ክትገብር ትኽእል ኢኻ ማለት እዩ። ሕጂ ደቅናስ ወለዲ እንታይ ክገብሩ ኣለዎም ማለት እዩ? ደቆም ግዜ ብግቡእ ክጥቀምሉ ኣብ ከምዚ ዝኣመሰለ ቅዱስ ቅንኢ ሓዲርዎም ደቆም ከምኡ ክኾኑ። ሕጂ ብኩሉ ቋንቋ ኢና፣ ብዓረብ ኣሎ፣ ብትግርኛ ኣሎ፣ ብእንግሊሽ ኣሎ። ሕጂ ዝያዳ መደርቲ፣ ኣመዛዘንቲ፣ ሓሰብቲ፣ ኣእመንቲ ክኾኑ፣ ንነገራት ስቕ ኢሎም ዝቕበሉ ዘይኮነስ ቻሌንጅ ዝገብሩ ክኾኑ ኣለዎም። ብፍላይ ኣብ ደቂ ኣንስትዮ ኣነ ናይ ብሓቂ ዝገርመካ እቲ ኣብቲ ምልከት ናይቲ ቋንቋ ዘለወን ኣዝየን ሓያላት እየን። ደቂ ተባዕትዮ እውን ካብኡ ዝሰንፉ ይኮኑ፣ ግን እቲ ዝያዳ ንሪኦ ዘለና ሕጂ ዋላ ኣብ ትምህርቲ ዋላ ኣብ ገለ ኤክሰል ዝገብራ ዘለዋ እተን ደቂ ኣንስትዮ እየን። ስለምንታይ እንተኢልና ግን ግዜ እዩ፣ ግዜአን ብግቡእ ስለ ዝጥቀማሉ ጥራሕ። ሕራይ መምህር በላይ፣ ብፍላይ እስኪ ኣብዛ ናይ ንጥፈታት ባህልን ስፖርትን ናይ ዞባኹም ኣብ ስፖርት እውን ብዙሕ ንጥፈታት ንርኢ ኢና። ስለዚ ከመይ ይኸይድ ኣሎ እቲ ስፖርት? ሕጂ ኣብ ስፖርት ንሕና ካብ ስኩል፣ ካብ ቤት ትምህርቲ ይጅምር። ነፍሲ ወከፍ ቤት ትምህርትታት ይጋጣጠማ። እዚ ግጥም የካይዳ ኣብቲ ንኡሳን ዞባታት ነፍሲ ወከፈን። ካብአን ተጾሚቐን ወፂአን ከዓ ብክላስተር መጻ፣ ካብ ክላስተር ከዓ ብዞባ እቲ ውድድር ይካየድ። ውድድር ዓመት ሙሉእ እዩ ዝካየድ። ቀዳማይ ነገር ቀዳምን ሰንበትን ኣብ ዞባና ዕረፍቲ ኣይኮነን። ቀዳምን ሰንበትን ዕረፍቲ ኣይኮነን። ልዕሊ ኩሉ ከዓ ብሉጻት ዝኾኑ ናይ ስፖርት መምሃራን፣ ናይ ስፖርት ኣካየድቲ ኣለውና ብዘይቀልዓለም። ንሶም እዮም ዘካይድዎ። ወዲቦም ይኸዱ። ኣብ ነፍሲ ወከፍ ግጥም ዝተገብረሉ ቀዳምን ሰንበትን ሶኒ ኣኼባ ኣላቶም። ይግምግሞ። ኣበይ ነይሩ ድኻማትና፣ እንታይ ነይሩ? ክንደይ ዓይነት ጸወታ ኣለና? 10 ዓይነት እየን ሕጂ እተን ጸወታ። ኩዕሶ እግሪ ኣሎ፣ ኩዕሶ መርበብ ኣሎ፣ ኩዕሶ ሰኪዔት ኣሎ፣ ኩዕሶ ኢድ ኣላ። ሕጂ ብዙሕ ዘይትዘውር ሃንድቦል። ኣብዛ ናይ ከነማ፣ ኣብዛ እንታይ ክትብላ፣ እዛ ፒችን፣ እዛ መሐንበሲት፣ ካብቲ ናይ ኩዕሶ እግሪ ውድድር ዘይሰንፍ እዩ። ናይቲ ውዕውዕ ናይ ተምሃሮ ታስሙ ትርኢ ከለኻ፣ እዚ ናይ ቮሊቦል፣ ባስኬትቦል፣ ናይ ብሽክለታ፣ እዚ ሓያል ውድድር ናይ ብሽክለታ ዝካየድ፣ ሱሳታት ዝኾኑ ብዙሓት ኣለውና፣ ናይ ደቂ ኣንስትዮን ናይ ደቂ ተባዕትዮን። እቲ ውድድር ኣብ ከተማ ዝካየድ ኣሎ፣ ብገጠር ከዓ ዝካየድ ኣሎ። ንኣብነት ኣብ ዝሓለፈ እንታይ ኢና ጌርና ሕጂ? ካብ ጻዕዳ ክርስትያን ጀሚርካ ስጋዕ ኣፍደዩ። ሕጂ በስመራ ሰንጢቕካ ካብ ጻዕዳ ክርስትያን እስካ ኣፍደዩ ማውንቴን ባይክ። እቲ ቅድድም ግን ተቐዲሑ ኣሎ። ናይ ብሓቂ ሓያል ሓያል ጸወታ እዩ። ነዚኦም ሕጂ ደቂ 15፣ 16፣ 17 ከምኡታት እዮም። እዚኦም ብከምዚ እንተ ደኣ ሒዝናዮም፣ ቀጻሊ እንተ ደኣ መልሚልናዮም፣ ካባና ምስ ከዱ፣ ንኣብነት ሃይ ስኩል ወዲኦም ናብ ካልእ ምስ ከዱ እውን እንተ ደኣ ተለልዮም ጸኒሖም፣ ዝምልከቶ ከዓ ጽቡቅ ገይሩ እንድሕር ጠርኒፎም ሲ ሓያላት ስፖርታውያን ከም ዘለውና ንኣምን። እዚኣቶም ንምልሚለስ ካልእ ክኾኑ። ትማሊ ሕጂ ሰንበት ዝነበረ እዚ ናይ መቃብር ሰማእታት ናይ ጁኒየር እዩ ነይሩ። ናይ ደቂ 10፣ 11 ከምኡታት እዮም እቶም ቆልዑ። ናይ ደቂ ኣንስትዮ፣ ናይ ደቂ ተባዕትዮን ሓያል ጸወታ ነይሩ። ስለዚ ቀጻልነት ጥራሕ ክህልዎ ዘሎ፣ ከመይ ጌርካ ውዲብካ ትሕዞ? ሓንቲ ካብ ጸገም ዝረኣየና ትኸይድ፣ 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 ኣብ መወዳእታ ምስ ተወድአ ትፍንዎ። ንዓኹም ኮይኑ ቀጻልነቱ ክረጋገጽ ኣይክእልን፣ ዋላ ከነፍሪ እውን ኣይንኽእልን ኢና ማለት እዩ። እዚኦም ግን እናለለናዮም ተጸኒሕና፣ ንሕና ጸገም የብልናን። ኣብታ ዞባና ክነለለዮም ስጋዕ እታ ምሳና ዘሎ። ምስ ከዱ ኸዓ ሓደ መቋጸሪ ታሽሙ እንተትፍጠር እሞ እዚኦም ከምዚ ዓይነት ታለንት ዘለዎም እዩ፣ ከምዚ ዓይነት ዓቕሚ ዘለዎም እዩ፣ ኣብ ሳይክል ዘለዎም እዩ፣ ኣብ ናይ ሃንድቦል ዘለዉ እዩ፣ ኣብ ባስኬት ዘለዉ እዩ እንድሒልና ብዙሕ ክንረክብ ንኽእል ኢና። ኣብቲ ናይ ስፖርት ናህና ግን ናይ ብሓቂ ውዕውዕ ዝካየድ ኣብዚ ዝሳተፍ ወጻኢታቱ ከቢድ እዩ። ብጣዕሚ ወጻኢታቱ ከቢድ እዩ። ቀዳምን ሰንበትን ቀጻሊ ትገብሮ ተኾንካ፣ እቲ ወጻኢታት ግን ባዕሉ ካብቲ ናይ ቤት ትምህርትን እቲ ታሽሙ ስለ ዝኾነ ብዙሕ ጸገም ዘሎ ኣይኮነን። እቲ ውጽኢቱ ግን እቲ ፍቕሪ ዝምስርቶ፣ እቲ ሓድነት ዝምስርቶ ቀሊል ነገር ኣይኮነን። ሕራይ መምህር በላይ፣ ብፍላይ እቲ ኣብያተ ትምህርትና እንተርኢናየን ገለገለ ናብ ቀጠልያ ተቐይራ ኣለዋ፣ ገለገለ ግን ዛጊት እውን ስራሕ ዘድልየን እየን። ስለዚ ብፍላይ እዘን ሓምላይ ክለባት ንምትብባዕ ዝያዳ ቤት ትምህርትና ንተምሃሮ ምቹኣት ክኾና ከጽንዑ ከብሉ ብጽላላት እቲ ዞባ ዝወስዶ ስጉምቲ እንታይ ኣሎ? ሕጂ ኣብ ነፍሲ ወከፍ ቤት ትምህርቲ ሃይ ስኩል ኣብቲ ጁኒየር ክለባት ኣለዋ። ናይ ንባብ ክለብ ኣለዋ፣ ናይ ጽሬት ክለብ ኣለዋ፣ ከም ትብሎ ዘለኻ ከዓ ናይ ሓምላይ ክለብ ኣለዋ። እዚኣን ናይ ሓምላይ ክለብ ሕጂ መብዛሕትአን እዘን ኣብያተ ትምህርቲ ብፍላይ እዘን ኣብዚ ገጠር ዘለዋ ትሪአን ከለኻ ከም በዓል ሃዘጋ፣ ጻዕዘጋ፣ ባደርሆ እውን ሕጂ ታሽሙ ይጅምሩ ኣለዉ። ሓምላይ እየን፣ ብጣዕሚ ደስ ዘብል ታሽሙ ኣለወን። እቲ ነፍሲ ወከፍ ተምሃራይ ብጃሎን ሒዙ መጺኡ ኣግራባት ዘስትየን። ኣብያተ ትምህርትና ኣብ ከመይ ኩነታት ኣለዎ ተኢልና ሕጅስ መብዛሕትአን ግሪን እየን። ብዙሕ ግን ተርፈና ኣሎ። እቲ ናይ ማይ ሕጂ ብጃሎን ሒዝካ መጺኻ ከተሰቲ እቶም ቆልዑ እዚኣ ናትካ ተባሂሎም ተዋሂቦም እዮም ዘስትይዎን ዘለዉ። ጽቡቕ ከኣ እቲ ይጸድቕ ኣሎ። ስለዚ ኣብ ዝሓጸረ ግዜስ ብዙሕ ለውጢ ክንገብር ኢና። ድሮ እውን ሲ ብዙሕ ነዊሕ ተሰርሓሉ ስለ ዝኾነስ እቲ ክለብ ግን ቀጻልነት ዘለዎ ክለብ እዩ። ብዙሓት እየን እተን ክለብ ናይ ግሪን ታሽሙ ዘለዋና። መምህራን ከምቲ ንፈልጦም እቶም እምነ ኩርናዕ ናይቲ መስርሕ ምሃር ምስምሃር እዮም። ስለዚ ዓቕሞም ንምዕባይ ከ እንታይ እንታይ ስልጠናታት ድዩ፣ ወርክሾፓት ድዩ፣ እንታይ እንታይ ይግበረሎም? ሕጂ መምሃራንና ንሕና ኩሉ ግዜ እዞም ዝመፁና መንእሰያት እዮም። እቲ ፅቡቕ ነገሩ ብጣዕሚ ሕጂ ዝተፈላለየ ፊልድ ዝወሰዱ ክኾኑ ይኽእሉ እዮም። ዓቕሚ ግን ኣለዎም እዞም ቆልዑ። ኩሎም እዞም መምሃራንና ሲ ቆልዑ ዝብሎም ዘለዉ ደቅና ስለ ዝኾኑ ኣሽቱ እዮም። ሓደ እንተተባቢዕካዮም፣ ስልጠና እንተሂብካዮም፣ ካብቲ ዘለዉ እንተዕቢኻዮም ሞራል እዩ። ንሕና እታ ንገብራ መጀመርያ እንታይ ኣብ ሚኒስትሪ ዋላ እዚ መተኣታተዊ ንምምህርና፣ ንኣተሓዛ ተምሃሮ፣ ንኣገባብ ኣመሃራ፣ ኣገማግማ እቲ ቤዚክ ዝኾነ ይወስዱ እዮም። ዋላ ኣብቲ ኮሌጅ እውን ወስድዋ እዮም። ኣብ ዞባ ምስ መፁ እውን ብክላስተር በቲ ንኡስ ዞባ ስልጠናታት ይውደብ፣ ዋላ በታ ቤት ትምህርቲ ዓቕሚ ስለ ዘሎ። ኣብ ዞባ ማእከል ኣነ ብዙሕ ዓቕሚ ኣሎ፣ ግን ተጠቒምናሉ ዶ ኣይተጠቐምናሉን? ተጠቒምናሉ ክንክብል እውን ኣይክእልን እየ ኣነ። ከምቲ ዝድለ ኣይኮነን። ንጥቀም ተኾይናስ ብዙሕ ክትጥቀመሉ ትኽእል ዓቕሚ ኣሎ። ካብ ዝተፈላለየ ትካላት ናይ መንግስቲ ምፂኻ እውን እዚኣ ግበረለይ፣ ኣሰልጥነለይ ክትብል ትኽእል ኢኻ። እዞም መምሃራን ግን በቲ ዝወስዶ ስልጠና ኣነ ዝሰርሖ ዘሎ ስራሕ ቀሊል ኣይኮነን። ዝጎድለና ኣሎ ዶ? ኣለና እወ። ኩሎም 100 መምሃራን መፂኦምኻ ብሚእቶም እዚኦም ከመይ ዝኣመሰሉ እዮም ኣይንብልን ኢና ከምኡ። እቶም ዘለውና 60 ክኾኑ ይኽእሉ እዮም፣ 70 ክንገብሮም ንፅዕር፣ 80 ክንገብሮም ንፅዕር። ሞራሎም ክብ ከም ዝብል፣ ነቲ ስራሕ ከም ዝፈትዎ ኣብ ምግባር ተራ ናይታ ቤት ትምህርትን ናይታ ኮሚቴ ወለድን እዩ። እዚኣቶም ከዓ ኣብቲ ዝሰርሖ ዘለዉ ስራሕ ቀሊል ኣይኮነን። ፅቡቅ በቲ ዝወሃቦም ዘሎ ናይ ክልተ መዓልቲ ናይ በብእዋኑ ኣብ ሳብጀክት ዝተመርኮሰ፣ ኣብ ኣተሓሕዛ ተምሃሮ ዝተመርኮሰ ቀፃሊ ስልጠናታት ይወሃብ እዩ። ክውሕድ ይኽእል፣ ግን ስልጠና ኣብ ቦትኡ ኣሎ። ሕራይ፣ ምስኣም ብምትእስሳር መምህር በላይ፣ ማለት ኪኖቲ ብክልሰ ሓሳብ ኣብ ግብሪ እውን ክምኮሩ ስለ ዘለዎም እቶም መምሃራን ኣብ ናይ ልምዓት ቦታታት በፂሖም ንሳቶም ሪኦም ነቶም ተምሃሮኦም ተመክሮኦም ዘካፍሉሉ ባይታ ፈጢርኩምሎም ትፈልጡ ዶ? ሕጂ እዚኣ እንታይ ጌርና ነርና ዓሚ፣ ቅድሚኡ ተምሃሮ፣ መምሃራን ኣብዘን ናይ ልምዓት ቦታታት በፂሖም እዮም። ኣብዚኣ ግን እንታይ ጌርና? ብውሕዱ እስኪ ነዞም መንእሰያት መምሃራን ጥራሕ እስኪ ነውፅእ ኢልና ሓደ 220 ካብ ኩለን ኣብያተ ትምህርቲ ውፅኢና። ኣብዚ ብፍላይ ካብዚ ሃይ ስኩል ምስ ኮሚቴ ወለድን ቤት ትምህርትን ተሓባቢርና ኣውቶቡሳት ኣምፂእና ንምሉእ ዘሎ ናይ ልምዓት ቦታታት ከም ዝበፅሑ ጌርና። እዚ ጥሪትን ዘራእትን፣ ቢሻ፣ እቶም ኣብኡ ዘለዉ ሓለፍቲ እውን ብግቡእ ገይሮም ተቐቢሎሞም። ሳዋ ዘይተበፅሐ የለን፣ ኩለን በፂሖመን። እንታይ ለውጢ ምፅኡ? ናይ ብሓቂ ተረዲኦም። ንሶም ኣበይ ኣለዉ፣ መዘንኦም ኣበይ ኣሎ ሪኦም። ከተዛምድ ኣለካ፣ ኣብ ከመይ ኩነታት ኣነ ኣለኹ፣ እቶም ክንዳይ ምሳይ መሰተይ ከዓ እንታይ ይሰርሑ ኣለዉ ምስ ረኣዩ፣ ናይ ብሓቂ ሞራሎም ክብ የብል፣ ንኣተሓሳስብኦም ይቕይር። ቀሊል ኣይኮነን። ብግብሪ ኣብቲ ባይታ ርእይዎ ኣለዉ። መን ሰሪሕዎ? እዚኦም ሰሪሖሞ። እሞ ንሕና ኸ እንታይ ንገብር ኣለና ዝብልሉ ኩነታት ከም ዝፍጠር ሲ፣ 100 ካብ 100 ዋላ መዐቀኒ እንተዘይብልካ ሲ፣ ሰብ እዮም፣ ርድኦም እዩ። ዋ፣ ንሕና ዘለናዮ ኩነታትን ምስዚኦም ዘለዉ ሰማይ ምድርን እዩ። ንሕናስ ነምህር ኣለና። ስለዚ ንሕናስ ነዛ ዘላታ ከማን ዝያዳ ክንሰርሕ ኣለና ኣብ ምባል ሓጋዚ እዩ። ሕጂ እውን እቲ ዕድል ተረኺብና ምስ ዘሎ ታሽሙ ክንገብሮ ኢና። ነቶም መንእሰያት ብፍላይ ኣተኪርና ታሽሙ ንገብርና። ምክንያቱ እቲ ዳርጋ 70 ካብ 100 ዘሎስ መማህራን መንእሰያት እዮም። ዓቢ ዕድል እዩ። ጽቡቕ እዩ። ሕራይ፣ ጽቡቕ መምህር በላይ። ብፍላይ ኣብዚ ናይ ሓበሬታ ቴክኖሎጂ ኣብዚ እዋን እዚ ከም ንፈልጦ ኣዝዩ ይስጉም ኣሎ። ስለዚ ኣብያተ ትምህርትና ብሓበሬታ ቴክኖሎጂ ንኽዓብያ፣ ብፍላይ እዚ ናይ ዲጂታል ቤት ንባብ ንምዕባይ፣ እናቱ ተጠቀምቲ ንምግባረን ዝተገብረ ጻዕሪ እንተሎ ኮይኑ ማለት ከኣ ኣብ ባይታ እንታይ ውጽኢት ረኺብናሉ ኣለና? እዚ እዛ ናይ ዲጂታል ኣብ ዝሓለፈ እዚ 3 ዓመት፣ 4 ዓመት እንዲና ጀሚርናዮ ምስ ስነዳ ናይ ምስ ቤት ጽሕፈት ህግደፍ ብዓብዩ እቲ ሚኒስትሪ ኣብዘን ኣብያተ ትምህርትና እዚ ICT ትምህርቲ ኣሎ። ሕጂ እቲ ICT ትምህርቲ ንኮምፒውተር ክመልኩን ገለን ጥራሕ እዩ ተሓጺሩ ነይሩ። ሕጂ ግን ምስቲ ሒዞሞ ዘለዉ ትምህርታዊ ጽሑፋት ኣብ ኩሉ ዓይነት ሳብጀክት፣ ኣብ ኩሉ ዓይነት ደረጃ፣ ኣብ ኩሉ ደረጃታት ወሲድና ኣብኡ ኢንስቶል ጌርና ኣብቲ ቤት ትምህርቲ፣ ኣብቲ በቤት ትምህርቶም እቲ ዲጂታል ከዓ እቲ ዘድሊ መሳርሒታት ተኣታትዩ። ሕጂ ኣብኡ ቁሩብ ጸገም ዘሎ ናይ እቲ መሳርሒታት ናይ ዕድጊ ናይ ገለገለ የጋጥም እዩ፣ ግን ብዝተኻእለ መጠን ተገይሩ ኣሎ። እቲ ካቨር ዝገብሮ ሬንጅ ክትሪኦ ከለኻ ግን ኣብቲ ቤት ትምህርቲ ካብታ ካንቸሎ ጽብብ ብል ክሰፍሕ ኣሎ፣ ዓቢ ታሽሙ ክኸውን ኣሎ። እዚ ኣብ ቀጻሊ ከምኡ ክግበር ይኽእል ይኸውን። ብዝተኻእለ ግን ይጥቀሙሉ ኣለዉ። ሕጂ ሰብ ግን እንታይ መስሎ፣ ዲጂታል ላይብረሪ እንተጌርካ ሲ እቲ ቆልዓስ ላፕቶፕ ከም ዘድልዮ፣ ሞባይል ከም ዘድልዮ ዘይኮነ፣ ከምኡ ዝተባህለ ነገር የለን። ኣብ ቤት ትምህርቲ ኣለዎ፣ ነተን ቤት ትምህርቲ ዘለዋ ይጠቐመሉ። ኣድላይ ነገር ተኾይኑ እውን ሎሚ እዚ ቴክኖሎጂ እዚ ግድን ኣይኮነን ታሽሙ ክትገብር። ንኣሽቱ ሬድዮ ኣለዋ፣ ሕሱራት ኣለዋ። ፍላሽ ኣላ፣ ሕስርቲ እያ። እታ ፍላሽ መሊእኻ ኣምጺኻ ኣብታ ሬድዮ ኣብ ገዛ ኮንካ ንስምዓ እያ። ወክ ክትገብር ክትዘዋወር ከለኻ ኣብዚኣ እዝንኻ ጌርካ ስምዓ እያ። ተጠቐመሉ ነቲ ኣክንዲ ደርፊ፣ ደርፊ ትስማዕ ኣይኮነን፣ ግን እቲ ዲቤቲንግ ድዩ፣ ቋንቋ እንግሊዝ ድዩ፣ ዓረብ ድዩ፣ ስምዓሉ። እንድሕሪ እንዳተንቀሳቐስካ እውን እንዳተምሃርካ ክትከይድ ትኽእል ኢኻ። ሲዲ እውን ገዚእኻ እዛ ናይ 15 ናቕፋ እያ፣ መጺኻ እንተጠቐመላ። ኩሉ ክመሃር ዝደሊ ተበግሶ ተሎ ኣሎ ማለት ጥቀመሉ ጥራሕ ደሊ ኣሎ። ስለዚ እዘን ዲጂታል ላይብረሪ ዘለዋና ዋላ ከምቲ ዝድለ ኩሉ ኣይስፋሕ፣ ብፍላይ ኣብዘን ሃይ ስኩል ኣብ ጁኒየር ጽቡቕ ሒዝና ኣለና። ጸገም ናይ ኮምፒውተራት ገለ የጋጥም እዩ፣ ግን በተን ዘለዋ ሲ ክጥቀም ይኽእል እዩ። ክጥቀም ዝደሊ ሲ ክፉት እዩ። ጥቀምሉ ከኣ ኣለዉ፣ ብዙሓት ጥቀምሉ ኣለዉ። ገለ ከኣ ሸለል ዝብሉ ከኣ ኣይሰኣኑን እዮም። ስለዚ እቲ ባይታ ተኸፊቱ ኣሎ፣ እቲ ትምህርቲ ብዓብዩ ኣሎ፣ ተጠቐመሉ። ትምህርቲ ከኣ ምስ ቴክኖሎጂ ተኣሳሲሩ ብዝቐለለ ከም ዝኸይድ። ዋላ ሕሉፍ ሓሊፍና ሕጂ ኣብተን ተኽእሎ ዘለወን እኮ ኣብ ክንዲ ካብታ ሰሌዳን ኩርሽን ሲ እንታይ ንገብር ንኽእል ኢልና ንሓስብ ዘለና ኣብቲ ተኽእሎ ዘለዎ። ተኽእሎ ዘለዎ እንታይ ክገብር ይኽእል? LCD ገይሩ እኮ ክምህር ይኽእል። LCD ጌርካ ሲ ፍላሽ ጌርካ መጺኻ ብቐሊሉ ነቲ ቆልዓ ዝርድኣሉ መንገዲ ኣብ ናብ ከምኡ ገጽና ክንሓስብ ክንክእል ኣለና። ክሰማዕ ኣሎ ኦዲዮ ገለ ሕጅስ ጽቡቕ ምጅማር ስለ ዝኾነ ብዓብዩ ከኣ ድፋኣሉ ስለ ዘሎ እቲ ሚኒስትርን ዋላ ቤት ጽሕፈት ህግደፍ ናይቲ ናይ ስነዳን ለውጢ ክነምጽእ ኢና ዝብል እምነት ኣለኒ። ሕራይ መምህር በላይ፣ ብፍላይ እዘን መብዛሕትአን ኣብያተ ትምህርትና ኣብ ጥቓ ጽርግያ እየን ዝርከባ። ስለዚ ሓደጋታት እውን ከጋጥም ይኽእል እዩ መንጎ ተምሃሮ ማለት እዩ። ኣብዚ ሕጂ ብፍላይ ኣብ ትራፊካዊ ድሕነት ዝግበር ጻዕሪ እንታይ ኣለዎ? ጥንቃቐታት ትምህርቲ እንተሎስ መራሕቲ መካይን እንታይ እዮም ክገብሩ ዝግባእ? ሕጂ እዛ ናይ ትራፊክ ኩለን ኣብያተ ትምህርትና ጽርግያ እየን፣ ዳርጋ ኣብ ጽርግያ እየን። ነዚኣ ግን ንፖሊስ ኤሪትራ፣ ብፍላይ ከዓ ፖሊስ ዞባ ማእከል ትራፊክ ከነመስግኖም ንደሊ። ትራፊክ ኣብ ነፍሲ ወከፍ ዓመት ስልጠና ህቡ እዮም። ኣብ ኣብያተ ትምህርቲ ንድሕነት ዝምልከት ጎስጓስ ዝገብሩ። እዚኣ ዘይትተርፍ እያ። ኩሉ ግዜ ብዛዕባ ሓደጋታት ትምህርቲ ይወሃቦም፣ ብፖሊስ ብዛዕባ ገበን ሳዕቤናቱን ይወሃቦም፣ ብዛዕባ ሕማቕ ወልፍታት ይወሃቦም። ምስ ፖሊስ ዳርጋ ብሓንሳእ ኢና ንሰርሕ። ተመሳሳሊ ከዓ ምስ ሚኒስትሪ ጥዕና ብኸምኡ ኢና ንሰርሕ። እዚ ናይ ሓደጋ ትብሎ ዘለኻ ግን ሓደ ካብቲ ሸጊርና ዘሎ ሕጂ ዋላ ንመጓዓዝያ ሓቢርና ነርና። ሕጂ ንኣብነት ኣውቶስኳላ ግበር ኣሎ። እቲ ቦታ ሲ ካብቲ ናይ ከባቢ ቤት ትምህርቲ ሲ ቁርብ ኣጸጋሚ ስለ ዝኾነ፣ ዋላ ኣብቲ ፖሊስና እኮ ኣብያተ ትምህርቲ ካብ ብርቱዕ ድምፅን ብከላን ክርሕቕ ኣለዋ እዩ። እዚኣን ሕጂ እንድሕር ዓዕ ትብል ማኪና ኣብኡ ኮንካ ገለ ኮንካ ነቲ ናይ ምምሃር ምስትምሃር ትርብሾ ኢኻ። ስለዚ እቲ ቦታስ ንዓኣቶም ዝኸውን ነፃ ኮይኖም ከዓ እሶም ቀሲኖም ክሰርሕሉ ዝኽእሉ እምበር በቲ ተምሃራይ እንዳመፆም በቲ ገለ እንዳመፆም ንሓደጋ ይቕላዕ እዩ፣ ፅቡቕ ኣይኮነን። ስለዚ እቲ ትራፊክ ብተዓቕሞም ገብሩ ኣለዉ፣ ሰርሑ ኣለዉ። ፖሊስ እውን ከምኡ። ኣብ ቀፃሊ ከዓ ክንሪኦ ኢና፣ እቲ ምስኣቶም ኮይንና እቲ ዜብራ ዘድልዮ ድዩ ገለ ዘድልዮ ድዩ ንዑታት ምልክት ዘድልዮ ንዑታት ንሪኦ ኣለና። ሕራይ መምህር በርኣይ፣ ምናልባት ኣነ ሕቶታት ወዲአ ኣለኹ። በዚ ኣጋጣሚ እዚ ንወለዲ፣ ንመምህራን፣ ንተምሃሮ ተመሓላልፎ ትደሊ ሓበሬታ? ኣነ ልዕሊ ኩሉ ንወለዲ እንታይ እየ ዝብል፣ ተምሃሮ ደቅና ሲ ብሓባር ኮይና ተዘይኣሊናዮም ክእለዩ ኣይክእሉን እዮም። ንወለዲ ጥራሕ እውን ዝግደፍ ኣይኮነ። ሕብረተሰብ ብምሉኡ ሕማቕ እንድሕር ኣሎ ኮይኑ፣ ዓገብ፣ ነውሪ፣ ግደፍ ዘይብል እንተኮይኑ ሲ፣ ወደይ ወድኻ እንዳበልና ክንከይድ የብልናን። ናይ ኩልና እዮም እዞም ቆልዑ እዚኣቶም። ጽባሕ ከዓ ናይ ኩልና ስለ ዝኾኑ እዮም ነታ ሃገር ተረከብቲ ዝኾኑ፣ ነታ ሃገር ከዓ ታች ንገብራ። ስለዚ ክንምዕድ ክንኣሊ ክንክእል ኣለና ነዞም ተምሃሮና። መምሃራና እውን እንተኾኑ ብዚ እዋን እዚ ንኣሽቱ እዮም፣ መንእሰያት እዮም ማለት እዩ። መንእሰያት ስለ ዝኾኑ ምትብባዕ ኣድልዮም፣ ስልጠና ኣድልዮም፣ ዕብየት ኣድልዮም፣ ብሩህ እንታይ ሽሙ ረኣዮም ኣለዎም። ካብ ዘለዎም ከነዕብዮም ክንክእል ኣለና። እታ ዘለዋ ትምህርትስ እንደገና ስፔሻላይዝ ከም ዝገብሩዋ፣ ከም ዝዓብዩላ፣ በብቲ ፊልዶም ከም ዝዓብዩ እንተጌርናዮም ኣነ ጽቡቕ እንታይ ሽሙ መስለኒ። ነቲ ስራሕ ከዓ ከም ሞያ ክወስድዎ፣ ነቲ ሞያ ከፍቅርዎ፣ ኪኖ መምህር ከም ዘየለ ክፍለጥ ኣለዎ። መምህር ማለት ካሊእ እዩ። መምህር ሲ መወዳድርቲ ይብላን። መምህር የለን፣ ልምዓት የለን። መምህር የለን፣ ሃገር የለን ማለት እዩ። ምኽንያቱ ሃገር ከየለምዐት ከየዓበየት መን የማዕብላ ተኢልና መንእሰይ። ኣየናይ መንእሰይ? ዝተምሃረ መንእሰይ። ዝተምሃረ መንእሰይ ክንፈጥር ተኮይንና ከዓ ሓላፍነት ኣብ እንግድዓ ናይ መምሃራንን ናይ ብዓብዩ ከዓ ናይቲ ሕብረተሰብን ስለ ዝኾነ፣ መንእሰያትና እንተኣሊናዮም ብዙሕ ለውጢ ክንመጽእ ኢና። ወለዲ ኣብ ከምዚ ክነጥፉ ኣለዎም። ተምሃሮ ከዓ እዚ ተፈጢሩሎም ዘሎ ዕድል ክጥቀሙሉ ክኽእሉ ኣለዎም። ግዜ እዩ ትምህርቲ። ትምህርቲ ምስ ምንታይ እዩ ዝኸይድ? ምስ ሰዓታት እዩ ዝኸይድ። 8 ሰዓት ዘጽንዕ፣ 8 ሰዓት ዝከታተል ትምህርቱን ኣብ ካልእ ውዒሉ መጺኡ መጽሓፍ ከይገንጸለ ውዒሉ ጽባሕ ትምህርቲ ዝወፍርን በበይኑ እዩ፣ በበይኑ እዩ። ስለዚ ግዜኦም ክጥቀሙሉ ኣለዎም። ነዚ ዕድል ተፈጢሩ ዘሎ ከዓ ክኸስብሉ ክኽእሉ ኣለዎም ዝብል ኣነ። መምህር በላይ ሃብተጋብር፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል፣ ስለቲ ኣብ ስቱድዮና መጺኻ ዝሃብካና ሰፊሕ መብርሂ ብስመይ ምስ ተዓዘብትን ደጊመ የመስግነካ። ኣነ እውን የመስግን፣ የቐንየለይ። እምበኣርከ ዝኸበርኩም ተዓዘብቲ፣ ምስ መምህር በላይ ሃብተጋብር፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል ከነካይዶ ዝጸናሕና ቃለ መሕትት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ሰላም።